ሰላም ሰላም ሰላም፣ ከመይ ኣለኹም ክቡራት ተኸታተልቲ መደብ ዓለም ቅብኣትን ከረስትን? ናይ እግዚኣብሔር ሰላምታ ምስ ኩላትኩም ክኸውን እንዳተመነኹ፣ ሎሚ ድማ ሓዳሽ ቪድዮ ሒዘኩም መፅእ ኣለኹ። እዛ ቪድዮ እዚኣ እቶም ምሻሎ ተስፋ ንቆርፅ ሰባት፣ ምናልባት ምስ ግዜ ምንዋሕ ወይ ከዓ ሓደ ነገር ክኾነልና ኣይደልን እሞ ተስፋ ንቆርፅ ሰባት፣ ምስ ኣርት ኣተሓሒዘ ከብርሃልኩም ክፍትን እየ ማለት እዩ። እዚ ንሪኦ ዘለና ሰብ ማይክል ዊንክልማን። እዚ ሰብ እዚ ኣብ ኣሜሪካ ዝነብር ኮይኑ ቅድሚ 13 ዓመት ስኢሉ ወይ ከዓ ብርሳስ ስኢሉ ኣይክእልን እዩ ነይሩ። እታ ናይ መጀመርታ ስእሊ ዝሰኣላ ናይ ኣኩኡ ኮይና ከምዚ ትርእይዎ ዘለኹም እያ ነይራ። ዝኾነ ሰብ ክስእሎ ይኽእል እዩ ወይ እውን ዝኾነ ሰብ ኣይክእልን እየ ዝብል ሰብ ክፍትኖ ዝኽእል እዩ። እዚ ሰብ እዚ ግን ለይትን ቀትርን ከይዕረፈ ዋላ ሰበይቱ ሓሪሳ ከማን ኣብ ስእሊ ግዜኡ እንዳሕለፈ፣ ኣብቲ ዝነበሮ ዓዲ ኣሜሪካ ድማ እታ ዝነበረ ዓዲ ዘድሊ ነገር ክገብር ኣይክእልን እዩ ነይሩ ማለት እዩ። ዝኾነ ነገር ክሰርሕ ኣይክእልን እዩ ነይሩ። ስለዚ ግዜኡ ምስታ መጀመርታ ዝረኸባ ኮምፒውተር የሕልፍ ነይሩ። ኮምፒውተር ድማ እንታይ ክገብረላ ይኽእል ብምሕሳብ ን13 ዓመት በብግዜኡ ዝሰኣሎም ስእልታት እንዳማዕበለ ስእልታት ካብ ሎሚ ንፅባሕ፣ ካብ ፅባሕ ድሕሪ ፅባሕ ስኬች እንዳገበረ እንዳተለማመደ ኣብዚ ደረጃ እዚ በፂሑ። ኣብዚ ደረጃ እዚ ምስ በፅሐ እዚ NFT ዝበሃል ናይ ዲጂታል ኣርት ምስ ጀመረ ማለት እዩ፣ ን13 ዓመት ዝሰኣሎም ስእልታት ኣኪቡ ብNFT ፎርም፣ ዲጂታል ፎርም። NFT is a chain። ብዛዕባ NFT ድሕር ደሊኹም ኣብ ናይ ሳሙኤል ዖባይ ዩቲዩብ ቻነል ኣለኩም፣ ሓበሬታ ክህበኩም ይኽእል እዩ። ኣብ ታሕቲ ሊንክ ክገድፈልኩም እየ። NFT ዲጂታል ኮይኑ ንሓደ ስእሊ ብቼን ኣተሓሒዝካ፣ ዲጂታላዊ ቼን ኣተሓሒዝካ ተቕርቦ ኮይኑ፣ እዚ ሰብ እዚ ድማ ን13 ዓመት፣ እዚ ማይክል ዊንክልማን ዝበሃል ን13 ዓመት ዝሰኣሎ ንጨረታ ኣብ NFT ምስ ኣውረዶ ሓደ ካብቶም ቀዳሞት 20 ብNFT ዝተሸጡ፣ 69.3 ሚሊዮን ዶላር ሸይጥዎ ማለት እዩ። ስለዚ እንታይ እዩ፣ መጀመርታ ክትገብር ኣይትኽእልን ኢኻ፣ ክትስእል ኣይትኽእልን ኢኻ። ሕጂ እዚ ድብለኩም ዘለኹ ኣነ ንርእሰይ ዓቢ ትምህርቲ ክኾነኒ ስለ ዝኾነ ናቱ ቪድዮ ተኸታቲለ ማለት እዩ። ኩላትና እሰችወና፣ ኣይ እዚኣ ፅባሕ ክገብራ እየ፣ ዳሕራይ ክገብራ እየ፣ ወይ ከዓ ኣይክእሎን እየ፣ ክስቶ ደኣ ንፉዕ እንዲ፣ ክስቶ ደኣ ከምዚ እንዲ ክሰርሕ እንዲ፣ ካባይ ንላዕሊ ክስቶ ነፍዕ ስለ ንብል፣ እዛ ቪድዮ እዚኣ ኣምፂልኩም ዘለኹ። 13 ዓመት ከይቋረፅካ ወይ ከዓ ንገሊኡ ኣብ ዓመት ክሰልጦ ይኽእል፣ ንገሊኡ ኣብ ወርሒ፣ ንገሊኡ ድማ ኣብ 2 3 ዓመት ክሳብ 20 ዓመት እውን ክወስደና ይኽእል። እቲ ንደልዮ ደረጃ ክንበፅሖ ምዃንና ይኣምን እየ። እግዚኣብሔር ድሕር ኣሚንና ማለት እዩ። ፃዕሪ ንውሰኸሉ፣ ንእግዚኣብሔር ኣሚንና እቲ ንደልዮ ደረጃ ክንበፅሕ ንኽእል ኢና። እዚ ሰብ እዚ ድማ ኣብቲ ዝደልዮ ደረጃ በፂሑ፣ እቲ ክብለኩም ደልየ ዘለኹ ገንዘብ ስለ ዘለካ ገለ ማለት ኣይኮነን፣ ግን እቲ ትደልዮ ዘለኻ ደረጃ ናይ ፃዕሪ፣ ናይ ክእለት ይኹን ናይ ፍልጠት ብኸመይ ደረጃ ዓቕሊ ጌርካ ክትበፅሖ ከም ትኽእል እዩ። ንኹላትና ትምህርቲ ትኾነና ኢለ ስለ ዝሓሰብኩ እየ። ሎማዓንቲ ኣብዚ ይኣኽለና። ኔክስት ታይም ክንራኸብ ኢና። ናይ እግዚኣብሔር ሰላምታ ምስ ኩላትና ይኹን። ቻው።